ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ንሎሚ ሶሉስ 13 ታሕሳስ 2022 ናብ ዘዳለናዮም ዜናታት ከስግረኩም፣ ፈለማ ኣርእስተ ዜና ከስምዐኩም። ባንኪ ወጋገንን ባንኪ ኣንበሳን ኣብ ትግራይ ተቋሪጹ ዝጸንሐ ግልጋሎት ባንኪ ንምጅማር ከም ዝተዳለዋ ኣፍሊጠን። ሰራዊት ኤርትራ ኣብ ገጠራት ከባብታት ከተማ ሽረ እንዳስላሰ ሕዚ እውን ግፍዕታት ይፍጽም ከም ዘሎ ተገሊጹ። ኣብ ኢትዮጵያ ስምምዕነት ሰላም ስለ ዝተፈረመ ጥራሕ ኣብ ኲናት ትግራይ ዝተፈጸሙ ገበናት ኲናት ፍትሕን ተሓታትነትን ከይረኸቡ ተዳፊኑ ክቐሪ የብሉን ተባሂሉ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ባንኪ ወጋገንን ባንኪ ኣንበሳን ኣብ ትግራይ ተቋሪጹ ዝጸንሐ ግልጋሎት ንምጅማር ምድላዋተን ከም ዝወገና ኣፍሊጠን። እተን ባንክታት ኣብ ትግራይ ዳግማይ ግልጋሎት ክህባ ስራሕቲ ቅድመ ምድላዋት ከም ዝወገና እዩ ተገሊጹ ዘሎ። ኣብ ትግራይ ብሰንኪ ኲናት ተቋሪጹ ዝጸንሐ ግልጋሎት ባንኪ ዳግማይ ንምጅማር ብሄራዊ ባንኪ ኢትዮጵያ ብዘሕለፎ ውሳነ መሰረት ኩለን ባንክታት ናብ ስርሐን ክኣትዋ ምድላዋት እናገበራ ከም ዝርከባን ብመሰረት እዚ ድማ ባንኪ ወጋገንን ባንኪ ኣንበሳን እውን እቲ ግልጋሎት ንምጅማር ዘኽእል ቅድመ ምድላዋት ተዛዚሙ ከም ዘሎ ተሓቢሩ። እተን ባንክታት ኣብ ትግራይ ዘለዋ ጨናፍራተን ብሰንኪ እቲ ኲናት ዝበጽሐን ናይ ገንዘብን ንብረት ዕንወትን ከምኡ እውን ግልጋሎት ምሃብ ካብ ዝቋረጽ ጀሚሩ ዝነበረ ናይ ሒሳብ ክፍተትን ካልኦት ተዛመድቲ ስራሕቲ ምጽራይ ከም ዝተገበረ ተገሊጹ። ኣብ ትግራይ ዝርከባ ባንክታት እውን ተቋሪጹ ዝጸንሐ ግልጋሎት ባንኪ ክኽፈት እዩ ብዝብል ተስፋ ቅድመ ምድላዋት ኣብ ምስላጥ ይርከባ። ብወገን መንግስቲ ትግራይ ድማ መሰረታዊ ግልጋሎታት ንምጅማር ዘኽእል ምቹው ባይታ ንምፍጣር ብልዑል ተወፋይነት ይሰርሕ ከም ዘሎ ብተደጋጋሚ ይግለጽ ኣሎ። ድሕሪ ስምምዕነት ሰላም ፕሪቶርያ ዛጊድ ግልጋሎት ሓይሊ ኤሌክትሪክ ኣብ ከተማ መቐለን ከባቢኣን፣ ኣላማጣን ከባቢኣን፣ ማይጨውን ከባቢኣን፣ ሑመራ፣ ሽረን ከባቢኣን ዝኣምሰሉ ከባብታት ግልጋሎት ከም ዝረኸባ ሓበሬታታት ይወጹ ኣለዉ። ብተመሳሳሊ ግልጋሎት ስልኪ እውን ኣብ ከተማ ሽረን ኣላማጣን ምስራሕ ዝጀመረ ኮይኑ፣ ኣብ ከተማታት ኣክሱምን ዓድዋን ስራሕቲ ፈተነ ይካየድ ከም ዘሎ ተሓቢሩ። ሕዚ እውን ኣብ ትሕቲ ወረርቲ ሓይልታት ኣምሓራን ኤርትራን ዘለዉ ከባብታት ትግራይ ኣብ ጸልማትን ደልሃመትን ከም ዝርከቡ ካብ ትግራይ ዝወጹ ዘለዉ ሓበሬታታት የረድኡ። መንግስቲ ፌደራል ማሕበረሰብ ዓለም ንምድንጋር ናብ ትግራይ ሰብኣዊ ሓገዝ የእቱ ኣለኹ፣ ዝተቋረጹ መሰረታዊ ግልጋሎታት እውን ይኸፍት ኣለኹ ኣብ ዝብል ፕሮፓጋንዳ ዝተጸመደ ኮይኑ፣ እቲ ግልጋሎት ኣብ ቀረባ እዋን ክጅምር እዩ ካብ ዝብል ሓሊፉ ቁርጽ ዝበለ መዓልቲ ከም ዘይተቐመጠ እውን ይግለጽ ኣሎ። ሰራዊት ኤርትራ ኣብ ከተማ ሽረ እንዳስላሰን ከባቢኡን ዝርከባ ገጠራት ግፍዕታት ይፍጽም ኣሎ ተባሂሉ። ኣብ ትግራይ ሰራዊት ውልቀ መላኺ ኢሳያስ ኣብ ዝተቖጻጸረለን ከባብታት ድሕሪ ስምምዕነት ሰላም እውን ብዝገደደ መልክዑ ግፍዕታት ምፍጻሙ ቀጺሉሉ ኣሎ ተባሂሉ። ካብ ከተማ ሽረ እንዳስላሰ ውጽእ ኢልካ ኣብ ዝርከባ ጣብያታት፣ ብፍላይ ድማ ከም እነ ዓዲ ሓኖ፣ መፋልሶን ውሽጠ ጉልትን ዝበሃሉ ከባብታት ማእለያ ዘይብሉ ግፍዕታት ይፍጽም ከም ዘሎ ካብቲ ከባብታት ዝወጹ ዘለዉ ሓበሬታታት የመላኽቱ። ኣብቲ ከባቢ ዝርከባ ኣብያተ ትምህርትን ትካላት ጥዕናን ከም ቀንዲ መዋፈሪ ሰራዊት ኤርትራ ኮይኖም ከም ዘለዉ ይግለጽ ኣሎ። ህዝቢ እቲ ከባቢ እውን ብሰንኪ እቶም ወረርቲ ሓይልታት ከም ድላይቱ ክንቀሳቐስን ሰሪሑ ክበልዕን ከም ዘይከኣለ እውን መሰኻኽር ዓይኒ እቲ ከባቢ ጸሪሑ ድምፂ ወያነ ትግራይ ጸብጺቡ። ሰራዊት ኤርትራን ዕጡቓት ሓይልታት ኣምሓራን ኣብ ትግራይ ዝተቖጻጸሩለን ከባብታት እቲ ዝፍጽምዎ ዘለዉ ግፍዕታት ይቕጽልሉ ምህላዎም ተገሊጹ። ብተመሳሳሊ እውን ኣብ ወረዳ ላዕላይ ጸለምቲ ሓይልታት ኣምሓራ ከቢድ ግፍዕታት ይፍጽሙ ከም ዘለውን፣ ኣብነታት እዚ ድማ 42 ሰላማውያን ሰባት ብግፍዒ እንትቐትሉ፣ 15 ቆሲሎም፣ 20 ደቂ ኣንስትዮ ድማ ብዕስለ ከም ዝተዓመጻ ድምፂ ወያነ ትግራይ ጸብጺቡ ኣሎ። ምስዚ ተተሓሒዙ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዕላዊ ገጽ ትዊተሮም ኣብ ዘስፈርዎ ጽሑፍ፣ ዋላ እኳ ስምምዕነት ሰላም እንተተፈረመ፣ ሕዚ እውን ሰራዊት ኤርትራ ኣብ መሬት ትግራይ ኮይኑ ሰላማውያን ሰባት ይጭፍጭፍ ከም ዘሎ ገሊጾም። ብመሰረት ስምምዕነት ሰላም መንግስቲ ኢትዮጵያ ነቶም ወረርቲ ሓይልታት ካብ መሬት ትግራይ ከውፅኦምን ድሕንነት ህዝቢ ትግራይ ክሕሉን ይድንግግ። እዚ ተግባራዊ ብዘይምዃኑ ድማ ሕቶ ብዙሓት ኮይኑ ቀጺሉ ኣሎ። እንተ ህዝቢ ትግራይ ግን ሕዚ እውን ካብ ስቓይን ጸበባን ኣይተናገፈን። ኣብ ኢትዮጵያ ብሰንኪ ስምምዕነት ሰላም ጉዳይ ፍትሒ ተዳፊኑ ክቐሪ የብሉን ክብል ተንታኒ ፖለቲካን ምሁር ሕግን ዶክተር መሓሪ ታደለ ተዛሪቡ። ዶክተር መሓሪ ኣብ ማዕኸን ዜና ኣልጀዚራ ኣብ ዘስፈሮ ጽሑፍ፣ ኣብ ኢትዮጵያ ሰላምን ምርግጋዕን ክመጽእ እንተኾይኑ መማረጺ ተሓታትነት ፍትሒ እንተተረጋጊጹ ጥራሕ ከም ዝኾነ ገሊጹ። ኣብ መፈለምታ ወርሒ ሕዳር ኣብ መንጎ መንግስቲ ኢትዮጵያን ህወሓትን ኲናት ደው ንምባል ዝተፈረመ ስምምዕነት ሰላም ማሕበረሰብ ዓለም ብምሉእ ድምፁ ተቐቢልዎ እዩ። ኮይኑ ግን ብፍላይ ድማ ኣብ ትግራይ ዝተፈጸመ ገበን ኲናትን ገበናት ኣንጻር ሰብኣውነትን ሸለል ከም ዝተባህሉ ዶክተር መሓሪ ኣብቲ ጽሑፍ የረድእ። እቲ ኲናት ካብ ዝጅመር ንነዘ ልዕሊ 500,000 ሰባት በቲ ውግእ ወይ እውን ብጥሜትን ሕጽረት ክንክን ጥዕናን ህይወቶም ከም ዝሰኣኑን ልዕሊ 5 ሚልዮን ህዝቢ ትግራይ ድማ ኣብ ከበባ ብምእታው ክጠምን ጾታዊ ዓመጽ ክፍጸሞን ክመዛበልን ተገዲዱ እዩ ይብል እቲ ኣልጀዚራ ሒዝዎ ዝወጸ ሓበሬታ። ኣብ ፕሪቶርያ ዝተኻየደ ስምምዕነት ሰላም ነቶም ፍትሒ ዝደልዩ ግዳያት ትኹረት ዘይገበረን ነቲ ገበን ንዝፈጸሙ ገበነኛታት ድማ ተሓታትነት ዝምልከት ድንጋገ ኣዝዩ ልሕሉሕን መንግስቲ ኢትዮጵያ ካብ ሓላፍነት ከምልጥን ገበነኛታት ከይሕተቱ ዝገብር ኮይኑ ዝተዳለወ ሰነድ ስምምዕነት ከም ዝኾነ ዶክተር መሓሪ ይነቅፍ። መንግስቲ ኢትዮጵያ ኣብ ትግራይ ዝተፈጸመ ገበን ኲናት ክጻረ ድሌት ከም ዘይብሉ ዘረድአ ውድብ ሕቡራት ሃገራት ዘጣየሾም ክኢላታት ሰብኣዊ መሰል እውን ናብ ትግራይ ኣትዮም ክምርምሩ ዘይምፍቃዱ ሓደ መርኣያ ከም ዝኾነ ተሓቢሩ። ዓለም ለኸ ኮሚሽነራት ክኢላታት ሰብኣዊ መሰላት ኣብ ወርሒ መስከረም 2022 ኣብ ዘካየድዎ መጽናዕቲ ሰራዊት ኢትዮጵያን መሻርኽቱን ኣብ ልዕሊ ሰላማውያን ተጋሩ ቅትለት፣ ጾታዊ ዓመጽ፣ ምዝማት ንብረትን ጥሜትን ከም መሳርሒ ኲናት ምጥቃሞምን ካልኦት ገበናት ፈጺሞም ዝብል መርትዖ ከም ዘለዎ ዶክተር መሓሪ ኣብ ኣልጀዚራ ዘስፈሮ ጽሑፍ ይገልጽ። ኣብ ገለገለ ከባብታትን ኣጋጣሚታትን ድማ እቶም መጥቃዕቲ ዝፍጽሙ ሰባት ነቶም ግዳያት ንምጥፋእን ብሄረ ትግራይ ዝበሃል ንምጥፋእን ዕላማ ከም ዘለዎም ዝሕብር ሰብኣውነት ዝጎደሎ ቋንቋ ይጥቀሙ ከም ዝነበሩ ተገሊጹ። ሓይልታት ምክልኻል ትግራይ እውን ብዝነኣሰ ደረጃ እኳ እንተኾነ ተግባር ጾታዊ ዓመጽ ፈጺሞም ብምባል ጽሑፍ ዶክተር መሓሪ የዘኻኽር። ዶክተር መሓሪ ፍትሒ ንምርግጋጽ ይጠቅም እዩ ኢሉ ዘቐመጦም ነጥብታት እቲ ሓደ ኣህጉራዊ ቤት ፍርዲ ገበን ከም ሓደ መሳርሒ ተሓታትነት ክሰፍርን ካልኣይ ድማ ባይቶ ጸጥታ ሕቡራት ሃገራት ነቲ ጉዳይ ናብ ዓለም ለኸ ቤት ፍርዲ ገበነኛታት ከመሓላልፍን ብኻልእ ወገን ድማ ሕብረት ኣፍሪካ ኣብ ካልእ ኣፍሪካዊት ሃገር ቤት ፍርዲ ብምቁቋም መስርሕ ተሓታትነት ክመርሕ ይግባእ ክብል ኣረዲኡ። ኣብ መወዳእታ ድማ ፍትሕን ተሓታትነትን ብቐጥታ ምስ ሰላም ኢትዮጵያ ዝተኣሳሰር ስለ ዝኾነ ፍትሓዊ መስርሕ ተሓታትነት ንምርግጋጽ መንግስቲ ኢትዮጵያ ምስ መርመርቲ ክተሓባበር ጸቕጢ ክግበር ከም ዝግባእ ኣተሓሳሲቡ። መንግስቲ ብልጽግና ምስ ግንባር ናጽነት ኦሮሞ ኦነግ ዘተ ሰላም ከካይድ ተወከልቲ ክልል ኦሮሚያ ኣባላት ባይቶ ወከልቲ ፌደራል ሓቲቶም። ኣስታት 80 ኣባላት ባይቶ ተወከልቲ ኦሮሚያ ዝሓለፈ ሰሙን ኣብ ክልል ኦሮሚያ ዘሎ ኩነታት ጸጥታ ኣመልኪቶም ዘተ ዘሳለጡ ኮይኖም፣ መንግስቲ ብልጽግና ልክዕ ከምቲ ምስ ህወሓት ኣብ ፕሪቶርያ ዘካየዶ ስምምዕነት ሰላም ምስ ግንባር ናጽነት ኦሮሞ ኦነግ እውን ስምምዕነት ሰላም ከካይድ ሓቲቶም። ኣብ ክልል ኦሮሚያ ዝተመረጹ ኣባላት ባይቶ ኢትዮጵያ ኣብ ክልል ኦሮሚያ ዘላቒ ሰላም ክህሉ ዝጠልብ 10 ነጥብታት ዝሓዘ ደብዳበ ናብ ኣብይ ኣሕመድን ላዕለዎት ኣመራርሓ እቲ ባይቶን ከም ዝለኣኹ ገሊጾም ይብል ጸብጻብ ኣዲስ ስታንዳርድ። ህዝቢ ኦሮሞ ብስእነት ሰላም ተሳቕዩን ኣብ ልዕሊኡ ዝበጽሕ ዘሎ ቅትለትን ምምዝባልን እውን እናወሰኸ ከም ዝርከብን እዚ ኣጋጢሙ ዘሎ ጥንኩር ኩነታት ንነዊሕ እዋን ዝጸንሐ ከም ዝኾነን መወዳእታ እውን ዘለዎ ስለ ዘይመስል ኣብ ትግራይ ዝተፈጸመ ስምምዕነት ሰላም ኣብ ክልል ኦሮሚያ ክድገም እቶም ኣባላት ባይቶ ጸዊዖም። ኣዲስ ስታንዳርድ ዘዘራረቦም ገለ ኣባላት ባይቶ ከም ዝገለጽዎ፣ ትግራይ ትማሊ ሰላም ስኢና፣ ህዝባ እውን ኣብ ስቓይ ነይሩ። ሕዚ ድማ ብዝተወሰነ መልክዑ ሰላም ረኺባ ኣላ። እዚ ድማ ኣብ ክልል ኦሮሚያ ክድገም ኣለዎ ምስ በሉ፣ ዕጡቓትን ዘይዕጡቓትን ምስ ኩሎም ብጽሒት ዘለዎም ኣካላት ድርድር ክካየድ ኣለዎ ክብሉ ድማ ገሊጾም። ውድብ ፌደራሊስት ኮንግረስ ኦሮሞ ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ማሕበረሰብ ዓለም ኣብታ ሃገር ዝረአ ዘሎ ፖለቲካዊ ክርክር ንምፍታሕ ኣድላይ ፖለቲካዊ ጸቕጢ ኣብ ልዕሊ ኢትዮጵያ ክገብር ሓቲቱ ምንባሩ ኣዲስ ስታንዳርድ ኣዘኻኺሩ። ናብ ኣብይ ኣሕመድ ኣብ ዝተላእኸ ደብዳቤ ዝተኻተቱ ነጥብታት ድማ ኩነታት ጸጥታ ክልል ኦሮሞ፣ ጉዳይ ኣብ ክልል ኣምሓራ ዝነብሩ ወሎ ኦሮሞ፣ ጉዳይ ምሕንጻጽ ዶብ፣ ጉዳይ ምምሃር ቋንቋ ኦሮሞ ኣብ ኣዲስ ኣበባን ካልኦት ነጥብታትን ከም ዘካተተ ኣዲስ ስታንዳርድ ጸብጺቡ። ዝኸበርኩም ተኸታተልትና፣ ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ።